ኦሪት ዘፍጥረት ምዕራፍ 45። ሽዑ ዮሴፍ ኣብ ቅድሚ እቶም ምስኡ ደው ኢሎም ዝነበሩ ዅሎም ልቡ ኸህድእ ኣይከኣለን እሞ፣ ዓው ኢሉ፣ "ኵሎም ሰብ ካብ ቅድመይ ኣውጽኡለይ" በለ። እቲ ነሕዋቱ ኽላለዮም ከሎ ምስ ዮሴፍ ገለ ሰብ እኳ ኣይነበረን። ቃሉ ዓው ኣቢሉ ድማ በኸየ፣ ግብጻውያን ከኣ ሰምዑ፣ ቤት ፈርኦን እውን ሰምዐ። ዮሴፍ ድማ ነሕዋቱ፣ "ኣነ ዮሴፍ እየ፣ ኣቦይከ ኽሳዕ ሕጂ ዶ ብህይወት ኣሎ?" በሎም። ኣሕዋቱ ድማ ኣብ ቅድሚኡ ሰንበዱ እሞ ክመልሱሉ ኣይከኣሉን። ዮሴፍ ከኣ ነሕዋቱ፣ "በጃኹም ናባይ ቅረቡ" በሎም። ቀረቡ ድማ፣ በለ ኸኣ፣ "ኣነ ናብ ግብጺ ዝሸጥኩምኒ ዮሴፍ ሓውኹም እየ። ኣምላኽ እዩ ህይወት ንምድሓን ቀቅድሜኹም ዝለኣኸኒ እሞ፣ ሕጂ ድማ ናብዚ ስለ ዝሸጥኩምኒ ኣይትጉሃዩ፣ ኣይትጨነቑ። ኣብዛ ምድሪ ጥሜት ካብ ዝኸውን ሕጂ 2 ዓመት ኮይኑ፣ ዘይሕረሰንን ዘይዕጸደንን ድማ ገና 5 ዓመት ኣለዋ። ኣምላኽ ግና ኣብ ምድሪ ተረፍ ምእንቲ ኸትርፈኩም፣ ብዓብዪ ምድሓን ድማ ህይወትኩም ክትድሕን ቀቅድሜኹም ለኣኸኒ። ሕጂ ኸኣ ኣምላኽ እዩ እምበር ንስኻትኩም ኣይኮንኩምን ናብዚ ዝለኣኽኩምኒ። ንሱ ንፈርኦን ኣቦኡን ጐይታ ዅላ ቤቱን ገዛእ ኵላ ሃገር ግብጽን ገበረኒ። ቀልጢፍኩም ናብ ኣቦይ ደይቡ እሞ በልዎ፣ 'ዮሴፍ ወድኻ ከምዚ ይብል፣ ኣምላኽ ኣብ ልዕሊ ዅላ ግብጺ ጐይታ ገበረኒ፣ ናባይ ውረድ ኣይትደንጒ። ንስኻን ደቅኻን ደቂ ደቅኻን ኣባጊዕካን ኣሓኻን ዘሎካ ዅሉን ኣብ ቀረባይ ክትከውን ኣብ ምድሪ ጎሼን ክትቅመጥ ኢኻ። ገና 5 ዓመት ጥሜት ተሪፉ ኣሎ እሞ፣ ንስኻን ቤትካን ኵሉ ዘሎካን ምእንቲ ኸይትሽገሩ ኣብኡ ኽሓልየልካ እየ። ኣፈይ ትዛረበኩም ከም ዘላ ኸኣ እንሆ ኣዒንትኹምን ዓይኒ ሓወይ ብንያምን ይርእያ ኣለዋ። እቲ ዅሉ ኽብረተይ ኣብ ግብጽን እቲ ዝርኤኽምዎ ዅሉን ነቦይ ንገርዎ። ነቦይ ከኣ ቀልጢፍኩም ናብዚ ኣውርድዎ።'" ኣብ ክሳድ ሓዉ ብንያም ወዲቑ ኸኣ በኸየ። ብንያም ድማ ኣብ ክሳዱ በኸየ። ንዅሎም ኣሕዋቱ ኸኣ እናበኸየ ሰዓሞም። ድሕርዚ ድማ ኣሕዋቱ ምስኡ ተዛረቡ። ኣብ ቤት ፈርኦን ከኣ ኣሕዋት ዮሴፍ መጺኦሞ ዝብል ወረ ተሰምዐ። እዚ እውን ንፈርኦንን ንገላውኡን ባህ ኣበሎም። ፈርኦን ድማ ንዮሴፍ በሎ፣ "ነሕዋትካ ከምዚ ግበሩ በሎም፣ እንስሳኹም ጽዒንኩም ኪዱ፣ ናብ ምድሪ ኸነኣን ከኣ እተዉ። ኣቦኹምን ስድራ ቤትኩምን ሒዝኩም ድማ ናባይ ምጹ። ካብ ምድሪ ግብጺ ኸኣ እቲ ዝበለጸ ክህበኩም እየ፣ ስብሒ እዛ ምድሪ እውን ክትበልዑ ኢኹም። እዚ ክትገብሩ እእዝዘካ ኣለኹ። ንሕፃናትኩምን ነንስትኹምን ሰረገላታት ካብ ምድሪ ግብጺ ውሰዱ እሞ ነቦኹም ድማ ሒዝኩምዎ ምጹ። እቲ ኣብ ምድሪ ግብጺ ዘሎ ዘዝበለጸ ዅሉ ንኣኻትኩም እዩ እሞ፣ ኣቕሑኹም ርኢኹም ኣይትጉሃዩ።" ደቂ እስራኤል ከኣ ከምኡ ገበሩ። ዮሴፍ ድማ ከምቲ ትእዛዝ ፈርኦን ሰረገላታት ሃቦም፣ ንመገዲ ኸኣ ስንቂ ሃቦም። ንነፍሲ ወከፎም ኵሎም ድማ ዝለዋወጥ ክዳውንቲ ሃቦም። ንብንያም ግና 300 ሲቃል ብሩርን ሓሙሽተ ዝለዋወጥ ክዳውንትን ሃቦ። ነቦኡ ድማ ካብ ናይ ዘዝጸበቐ ነገር ግብጺ ጽዕነት 10 ኣድጊ፣ ነቦኡ ንመንገዲ ዝኾኖ ኸኣ እኽልን እንጌራን ካልእ ብልዕን ጽዕነት 10 ኣንስተይቲ ኣድጊ ኸምዚ ገይሩ ሰደደሉ። ነሕዋቱ ድማ ኣብ መገዲ ኣይትበኣሱ ኢሉ ሰደዶም፣ ከዱ ኸኣ። ካብ ግብጺ ደይቦም ከኣ ናብ ኣቦኦም ያዕቆብ ናብ ምድሪ ኸነኣን መጹ። ዮሴፍ ገና ብህይወቱ ኣሎ፣ ንዅላ ሃገር ግብጺ ዝገዝእ ዘሎ እውን ንሱ እዩ ኢሎም ድማ ነገርዎ። ንሱ ግና ኣይኣመኖምን እሞ ልቡ ደንጸወ። እቲ ዮሴፍ ዝበሎም ኵሉ ዘረባ ድማ ነገርዎ። እቲ ኽመጸሉ ኢሉ ዮሴፍ ዝሰደዶ ሰረገላታት ምስ ረኣየ ኸኣ መንፈስ ኣቦኦም ያዕቆብ ተሓደሰ። እስራኤል ድማ፣ "ወደይ ዮሴፍስ ገና ብህይወቱ ኣሎ፣ ደጊም ይኣኽለኒ፣ ከይሞትኩ ደኣ ኸይደ ኽርእዮ" በለ።